ሰላምን ጥዕናን ንኹልኹም ተኸታተልተይ ይኹን እንዳበልኩ ናብ ናይ ለማዓንቲ መደበይ ከኣቱ ኣብ ናይ ለማዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህርዩ ኢለ ዝሓሰብክዎ መደብ ሒዘልኩም መፅእ ኣለኹ። ናይ ለማዓንቲ መደበይ ዘልዕሎ ሓንቲ ጓል ኣንስተይቲ ኣብ እዋን ፆታዊ ርክብ ድምፂ ወይ ድማ ፍልይ ዝበለ ድምፂ ንምንታይ ከም ተስምዕ ኢና ክንርኢ። ነዚ ነገር ምፍላጥኩም ዘድልየኩም ደቂ ተባዕትዮ ፆታዊ ርክብ ክትፍፅሙ ከለኹም ናይታ ጓል ኣንስተይቲ ሪያክሽን እንዳረኣኹም ዝሓሸ ብሉፅ ፆታዊ ርክብ ንኽትፍፅሙ ዝሕግዘኩም እዩ ኢለ ስለ ዝሓሰብኩ እዩ ነዚ መደብ ሒዘልኩም መፅእ ዘለኹ። እስካብ ናይ መደበይ ፍፃመ ሓቢርኩም ንፅንሑ። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካእን ዝተፈላለዩ ናይ ፆታዊ ርክብ ናይ ጥዕና ከምኡውን ናይ ሓዳርን ናይ ፍቕርን ሂወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ንሓትት። መደብና ናብ ብዙሓት ኣሕዋትና በፂሑ ብዙሓት ኣሕዋትና ትምህርቲ ንክወስድሉ ላይክ ጌርኩም ጀምርዎ። ስድራ ንዝኾንኩምኒ እንዳመስገንኩ ናብ መደበይ ክምለስ። ደቂ ኣንስትዮ ኣብ እዋን ፆታዊ ርክብ ፍልይ ዝበለ ድምፂ ከም ዘውፅኣ ይፍለጥ እዩ። ሓደ ግዜ ድማ ሓደ ደቂ ኣንስትዮ ኣብ እዋን ፆታዊ ርክብ ድምፂ ኣየውፅኣን ኢሎም ሓደ ደቂ ተባዕትዮ እውን ኮምፕሌን ይገብሩ እዮም። ኣብዝሓ ደቂ ኣንስትዮ ፍልይ ዝበለ ድምፂ የውፅኣ እየን። ነዘን ድምፅታት ዘውፅኣሉ ምክንያት ብዙሓት እዮም። እቲ ቀዳማይ ኩልኹም ክትግምትዎ ትኽእሉ ብታሕጓስ ምዃኑ እዩ። ፆታዊ ርክብ እንዳፈፀምኩም ናብ ልዑል ዕግበት ኣብ ዝኣትዋሉ ግዜ ከይሓሰብኩሞ ክኾን ይኽእል ነዚ ድምፂ የውፅኣ እየን። ናብ ልዑል ዕግበት ኣብ ዝበፅሓሉ ግዜ ብዘይ ምቁራፅ ከስምዓ ይኽእላ እየን። ኣብ መበል ካልኣይ ንሪኦ ፍልይ ዝበለ ድምፂ ዘውፅኣሉ ምክንያት ድማ ደቂ ተባዕትዮ ኣብ እዋን ፆታዊ ርክብኩም ኣክቲቭ ኣብ ዘይትኾንሉ ግዜ ንኽትነቓቕሑ ብልዑል ዓቕሚ ፆታዊ ርክብ ንኽትፍፅሙ ንምግባር ኢለን ነዚ ድምፂ የውፅኣ እየን። ናይ ደቂ ተባዕትዮ ስምዒትኩም ዓቕምኹም ኣብ እዋን ፆታዊ ርክብ እንዳደኸመ ብዝመፀ ቁፅሪ ነዚ ፍልይ ዝበለ ድምፂ ከስምዓ እንተለዋ ዝበለፀ ዓቕሚ ጉልበትን ኮይኑኩም ስምዒትኩም ከም ብሓድሽ ተላዒሉ ኣብ እዋን ፆታዊ ርክብ ዕግበት ንኽትህብወን ንምግባር ኢለን ነዚ ድምፂ የውፅኣ እየን። ንናይ እምትለኹም ጥንካረን ናይ ፆታዊ ርክብ ስምዒትኩምን ንምልዓል ዝጥቀማሉ ብሉፅ ቴክኒከን እዩ። ስለዚ እቲ ካልኣይ ምክንያተን ናይ ፆታዊ ርክብ ስምዒትኩም ንምልዓልን ናይ እምትለኹም ጥንካረ ንኽውስኽ ብምግባር ዝበለፀ ዕግበት ንኽረኽባ ኢለን ዝጥቀማሉ ቴክኒክ እዩ። ኣብ መበል ሳልሳይ ንሪኦ ድማ ንሕማምን ሪስፖንስ መሃበን ወይ ድማ መልሲ ክህባ እንተለዋ እዩ። እዚ ነገር እዚ ዘጋጥም ኣብዝሓ ግዜ ገጂፍ መትልዎ ዘለኩም ደቂ ተባዕትዮ ንመትለኹም ሙሉእ ንሙሉእ ናብ ብልዕተን ኣብ ተእትውሉ ግዜ ቃንዛ ስለ ዝስምዐን ፍልይ ዝበለ ድምፂ ካብ ምውፃእ ብተወሳኺ ዓውን ክብላ ይኽእላ እየን። ስለዚ እቲ ሳልሳይ ፍልይ ዝበለ ድምፂ ዘውፃሉ ምክንያት ቃንዛ ክስምዐን እንተሎ እዩ። ከይሓሰብኦ እየን ነዚ ድምፂ በዚ ምክንያት ከውፃእ ዝኽእላ። ኣብ መበል ራብዓይ ንሪኦ ነዚ ድምፂ ዘውፃሉ ምክንያት ድማ እቲ ፆታዊ ርክብኩም መህከይ ኣብ ዝኾነሉ ግዜ ደቂ ተባዕትዮ ቀልጢፍኩም ንኽትውድኡ ኢለን ዝጥቀማሉ ቴክኒክ እዩ። ኣብዝሓ ግዜ እዚ ፌክ ኦርጋዝም ይበሃል። ደቂ ኣንስትዮ ከይዓገባ ከም ዝዓገባ ንምምሳል ዝጥቀማሉ እዩ። እቲ ፆታዊ ርክብኩም ብጣዕሚ መህከይ ኣብ ዝኾነሉ ግዜ ፍልይ ዝበለ ድምፂ የውፅኣ እየን። ምክንያቱ እንታይ እዩ? ደቂ ተባዕትዮ ነዚ ድምፂ ኣብ ትሰምዑሉ ግዜ ናብ ዕግበት ንኽትበፅሑ ስለ ዝገብረኩም እዩ። ስለዚ እቲ ራብዓይ ምክንያተን ድማ ፆታዊ ርክብኩም እንዳደበረን ይፍፅማ እንተሃልየን ቀልጢፍኩም ንኽትውድኡ ኢለን ዝጥቀማሉ ቴክኒክ እዩ። ኣብ መበል ሓምሻይ ንሪኦ ድማ ፆታዊ ርክብ ቀስ ኢልኩም ንኽትፍፅሙ ንኽምቸወን እዩ። ነዚ ክብል እንከለኹ ፆታዊ ርክብ ኣብ ተፈፅሙሉ ግዜ ነዚ ድምፂ እንተስሚዐን ኣሕሚመያ ግዲ ኢልኩም ቀስ ኢልኩም ንኽትፍፅሙን ብተወሳኺ ድማ ብጣዕሚ ኢሮጂኒየስ ዝኾነ ቦታ ረኺበ ኢልኩም ቀስ እንዳበልኩም ነቲ ፆታዊ ርክብኩም እንዳስተማርኩም ንኽትፍፅሙን ቃንዛ ኣጋጢምዋ ኢልኩም ብምሕሳብን ስፒድ ንኽትቅንሱን እንተደልየን ነዚ ድምፂ ከስምዓ ይኽእላ እየን። ደቂ ተባዕትዮ ኣብዝሓ ግዜ ፍልይ ዝበለ ድምፂ ከስምዓ እንተለዋ ንፍጥነቶም ኣይውስኹን፣ ጎድየያ ዝብል ስምዒት እዩ ኣብ ውሽጦም ዝፍጠር። ስለዚ እቲ ሓምሻይ ምክንያተን ነዚ ድምፂ ዘስምዓሉ ድማ ቀስ ኢልኩም ፆታዊ ርክብ ንኽትፍፅሙ ብምባል ነዚ ድምፂ የስምዓ እየን። ኣብ መበል ሻድሻይ ንሪኦ ምክንያተን ድማ ናይ ደቂ ተባዕትዮ ኣድህቦ ንምርካብ እዩ። ኣብዝሓ ደቂ ተባዕትዮ ኣብ እዋን ፆታዊ ርክብ እንዳፈፀምኩም ማለት እዩ
ንዕግበትኩም ንምዝንጋዕ ኢልኩም ኣድህቦኹም ናብ ካሊእ ትገብሩ ኣለኹም ኢኹም። ነዚ ድምፂ ከስማዕ እንተለዋ ድማ ደቂ ተባዕትዮ ሙሉእ ንሙሉእ ናብ ጾታዊ ርክብኩም ኣድህቦኹም ንኽምለስ ክገብራ ይኽእላ እየን። እዚ ድማ ነዚ ድምፂ ዘስማዓሉ ምኽንያተን እዩ። ኣብ መበል 7ይ ንሪኦ ምኽንያተን ድማ ናይ ጾታዊ ርክብ ሪትምኩም ንምቕያር እዩ። ሪትም ማለት ካብ መጀመርታ ጀሚሩ ዝፍጸም ዘሎ ጾታዊ ርክብኩም ብጣዕሚ መህከይን ተመሳሳልን ጾታዊ ርክብ ትፍጽሙ ከፕልስ እንተኮይንኩም እታ ጓል ኣንስተይቲ ነዚ ድምፂ ኣብ ተስማዕሉ ግዜ ናብ ዕግበት ዘብጽሓ ዘሎ እንዳመሰሎ ዝተፈላለዩ ናይ ጾታዊ ርክብ ናይ ፖዚሽን ዓይነታት እንዳቀያየረ ናብ ዕግበት ንኸብጽሓ ትጥቀመሉ ቴክኒክ እዩ። ኣብ እዋን ጾታዊ ርክብኩም ዝነበረ ደስ ዘይብል ሙድ ቀልጢፈን ንምቕያር ዝሕግዘን ቴክኒክ እዩ። ኣብ መበል 8ይ ንሪኦ ምኽንያተን ድማ ግቡኣን ስለ ዝኾነ እዩ። ሱቕ ኢለን ድምፂ ከየውፅኣ ጾታዊ ርክብ ዝፍጽማ ደቂ ኣንስትዮ ካብ 100% ንላዕሊ ክበሃል ይኽእል እዩ ኣይፈትውን። ነዚ ምኽንያቱ እንታይ እዩ? ዓቕሙ ዘየርኢ ከም ዘሎን ጽቡቕ ኣዕጋባይ ጾታዊ ርክብ ከም ዘይትፍጽሙ ዘለኹምን ስለ ዝስምዖም ደቂ ተባዕትዮ ብዝኸኣልክንኦ መጠን ድምፂ ተስምዕ ጓል ኣንስተይቲ እዮም ዝደልዩ። ደቂ ኣንስትዮ እውን ነዚ ስለ ዝፈልጣ ኣብ እዋን ጾታዊ ርክብ ብዝኸኣልኦ መጠን ድምፂ የውፅኣ እየን። ድምፂ ብምውፃእ ናይ ደቂ ተባዕትዮ ስምዒት የለዓላ እየን። ኣብ መበል 9ይ ንሪኦ ድማ ንበዓል ገዝኣ ንምሕጓስ እዩ። ነዚ ክብል እንከለኹ ደቂ ተባዕትዮ ብጾታዊ ርክብ ምዕጋብኩም ዘይተርፍ ነገር እዩ። ኮይኑ ግና እታ ጓል ኣንስተይቲ ኣብ እዋን ጾታዊ ርክብ ድምፂ ኣብ ተስምዐሉ እዋን ዝበለፀ ናይ ምዕጋብ ስምዒት ንኽስምዖም ክትገብራ ትኽእላሉ እዩ። ክነጠቓልሎ እንተለና ደቂ ኣንስትዮ ናይ ጾታዊ ርክብ ድምፂ ዘስማዓሉ ምኽንያት ፍርቀን ኮነ ኢለን ፍርቀን ድማ ብፌክ ኦርጋዝም ንደቂ ተባዕትዮ ንምዕጋብ ዝጥቀማሉ ቴክኒክ እዩ። ኮይኑ ግና ናይ ብሓቂ እንተኮይኑ በቲ ጾታዊ ርክብኩም ብጣዕሚ ይዓግባ ከም ዘለዋ ትፈልጣሉ እዩ። ወይ ድማ በቲ ጾታዊ ርክብኩም ቃንዛ ክስምዐን እንተሎ ከይሓሰብኦ ዘስምዖ ድምፂ እውን ክኸውን ይኽእል እዩ። ስለዚ ድማ ደቂ ኣንስትዮ ብዝኸኣልክንኦ ዓቕሚ ዋላ ናይ ሓሶት ይኹን ኣብ እዋን ጾታዊ ርክብ ግድን ናይ ጾታዊ ርክብ ድምፂ ከተስማዓለክን። ምኽንያቱ እንታይ እዩ? ንናይ ጾታዊ ርክብ ዕግበት ግድን መትሎ ምስ ብልዕቲ ርክብ ጥራሕ ኣይኮነን ኣገዳሲ። ድምፂ ምስማዕ ናይ ሰውነት ምንኽኻእ እውን እቶም ኣገደስቲ ነገራት እዮም። ኣብ ውሽጥኽን ዝስምዐክን ዘሎ ድምፂ ኣብ ውሽጥኽን ዝስምዐክን ዘሎ ስምዒት ዓፊንክን ካብ መሓዝ ንደገ ብምውፃእ ንኣፍቃሪኽን ንበዓል ገዛኽን ዝበለፀ ዕግበት ክትህባ ትኽእላ ኢኽን። ነዚ ናይ ለማዓንቲ መደበይ በዚ ክዛዝም ካብ ናይ ለማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካን ከተተባብዑናን ስድራ ክትኮኑናን ብኽብሪ ንሓትት። መደብና ናብ ብዙሓት ኣሕዋትና በፂሑ ብዙሓት ኣሕዋትና ትምህርቲ ንኸወስድሉ ላይክ ሼር ምግባርኩም ኣይትረስዑ። ሓሳብ ሪኢቶኹም ብኮሜንት ኣብፅሑና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና ይቐኒለይ።